ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተኸታተልትና ከመይ ትውዕሉ? ንሎሚ ሶኒ 4 ሕዳር ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ብቐንዲ ኣርእስታት ዜና ክፍልም። ፕሬዚደንት ኢሳያስ ንሻምፒዮን ብሽክለታ ኣፍሪቃ ሄኖክ ሙሉ ብርሃን ተቐቢሉ ኣተባቢዑ። ፋርማሲቲካዊ ማሕበር ኤርትራ ንውሑስ ኣጠቓቕማ መድሃኒት ዝምልከት ጎስጓስ የካየድ ኣሎ። ኣብ ንኡስ ዞባ ሻምብቆ ብቕዓትን ተሳታፍነትን ተምሃሮ ክብ ንምባል ክስራሕ መተሓሳሰቢ ቀሪቡ። ኣሜሪካ፣ ደቡብ ኮርያን ጃፓንን ብ3 ሕዳር ሓባራዊ ልምምድ ነፈርቲ ኣካይደን። ኣባል ሃገራት ኦፔክን መሻርክተንን መጠን ፍርያት ንምጉዳል ዝገብርኦ ስምምዕ ኣናዊሐንኦ። ኣብ ኢራን ዝተኸስተ 4.8 ሬክተር ምንቅጥቃጥ ምድሪ ሰብኣውን ንዋታውን ጉድኣት ኣውሪዱ። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ሎሚ 4 ሕዳር ንቻምፒዮን ቅድድም ብሽክለታ ኣፍሪቃ 2024 ፕሮፌሽናል ተቐዳዳማይ ሄኖክ ሙሉ ብርሃን ኣተባቢዑ። ጋዜጠኛ ሚካኤል ሓድጉ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ስዒቡ ክቐርብ እዩ። ፕሬዚደንት ኢሳያስ ኣፈወርቂ ንሻምፒዮን ቅድድም ብሽክለታ ኣፍሪቃ 2024 ፕሮፌሽናል ተቐዳዳማይ ሄኖክ ሙሉ ብርሃን ሎሚ ኣብ ሰዓታት ንግሆ ኣብ ዓዲ ሃሎ ተቐቢሉ ኣተባቢዑ። ፕሬዚደንት ኢሳያስ ንሄኖክ ስለቲ ኣብ ታሪኽ ብሽክለታ ሃገርናን ኣህጉርና ኣፍሪቃን ሓድሽ ምዕራፍ ዝኸፈተ ዓወቱ ዮሃና ድሕሪ ምባል፣ ሃገርና ኣብ ዓውዲ ቅድድም ብሽክለታ ረኺባቶ ንዘላ ክብሪ ዘድምቕ ምዃኑ ብምግላጽ፣ ኣብዛ ሃገር ዕቑር ዓቕሚ ስለ ዘሎ ኣብ ካልእ ዓይነታት ስፖርት እውን ኣተኩሮ ተገይሩ ክዕየ ጸቒጡ ተዛሪቡ። ፕሬዚደንት ኢሳያስ ኣስዒቡ፣ ሄኖክ በዛ መዝጊቦ ዘሎ ዓወት ከይተዛነየ ኪኖ ኣፍሪቃ ኣብ ዓበይቲ ኣህጉራዊ መድረኻት ተወሳኺ ታሪኽ ብምስራሕ ስሙን ስም ሃገሩን ከብርኽ ከም ዝኽእል ዘለዎ ጽኑዕ እምነት ገሊጹ። ኣብቲ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ዝተረኸበሉ ኣጋጣሚ፣ ሄኖክ ሙሉ ብርሃን ንሳልሳይ ተኸታታሊ ግዜ ንዝተዓወተላ ማልያ ሻምፒዮን ኣፍሪቃ 2024 ንፕሬዚደንት ኢሳያስ ኣፈወርቂ ኣረኪብዋ። ሻምፒዮን ኣፍሪቃ 2024 ፕሮፌሽናል ተቐዳዳማይ ሄኖክ ሙሉ ብርሃን ንኤሪና ኣብ ዝሃቦ ሓበሬታ፣ ብፕሬዚደንት ኢሳያስ ዝተገብረሉ ምትብባዕ ኣብ መጻኢ ንዘካየዶ ውድድራት ተወሳኺ ሓይሊ ከም ዝህቦ ኣረዲኡ። ሄኖክ ሙሉ ብርሃን ኣብ 2022 ኣብ ሻርማ ሼኽ ግብጺ፣ ኣብ 2023 ኣብ ኣክራ ጋና፣ ኣብ 2024 ድማ ኣብ ኤልዶሬት ኬንያ ኣከታቲሉ ሻምፒዮን ኣፍሪቃ ብምዃን ኣብ ታሪኽ ብሽክለታ ሃገርናን ኣፍሪቃን ሓድሽ ምዕራፍ ከም ዝኸፈተ ይዝከር። ፕሬዚደንት ኢሳያስ ካብ 9 ክሳብ 13 ጥቅምቲ 2024 ኣብ ኬንያ ኣብ ዝተኻየደ ውድድራት ሻምፒዮን ብሽክለታ ኣፍሪቃ ብክልቲኡ ጾታታት ሸውዓተ ወርቂ ዝርከቦ 16 መዳልያታት ንዝተሸለመት ሃገራዊት ጋንታ ቅድድም ብሽክለታ ኤርትራ ብ15 ጥቅምቲ ተቐቢሉ ከም ዘተባብዓ ዝዝከር እዩ። ኤርትራ ካብ 9 ክሳብ 13 ጥቅምቲ ኣብ ከተማ ኤልዶሬት ኬንያ ዘመዝገበቶ ብሉጽ ዝኾነ ዓወታት ሻምፒዮን ኣፍሪቃ ነቲ ኣብ ኣህጉርና ኣፍሪቃ ዘለዋ ብናይ ብሽክለታ ዝኾነ ጸብለልታ ዘረጋግጽ እዩ። ብፍላይ ድማ ፕሮፌሽናል ተቐዳዳማይ ብሽክለታ ዝኾነ ሄኖክ ሙሉ ብርሃን ኣብዚ ውድድር እዚ ን3 ዓመታት ኣከታቲሉ ብዘመዝገቦ ብሉጽ ዝኾነ ዓወት ሃትሪክ ብምስራሕ ኣብ ታሪኽ ብሽክለታ ሃገርናን ኣህጉርና ኣፍሪቃን ሓድሽ ታሪኽ ሰሪሑ ኣሎ። ንኤሪና ሚካኤል ሓድጉ ካብ ዓዲ ሃሎ። ፋርማሲቲካዊ ማሕበር ኤርትራ ንሳልስቲ ዝቕጽል ሃገራዊ ቅነ መድሃኒትን ኣህጉራዊ ቅነ ውሑስ ኣጠቓቕማ መድሃኒትን የካይድ ኣሎ። ጋዜጠኛ ሳሙኤል ሃብተ ሚካኤል ብዛዕባ እዚ ዘዳለዎ ጸብጻብ ኣሎ፣ ኣብርሃም ዓንደማርያም ከቕርቦ እዩ። ፋርማሰቲካዊ ማሕበር ኤርትራ ንቑሕ ምርጫ እምነ ኩርናዕ ንውሑስ ኣጠቓቕማ መድሃኒት ብዝብል ቴማ ካብ 4 ክሳብ 10 ሕዳር ዝቕጽል ሃገራዊ ቅነ መድሃኒትን ኣህጉራዊ ቅነ ውሑስ ኣጠቓቕማ መድሃኒትን የካይድ ኣሎ። እቲ ቅነ ኣብ ትካላት ጥዕና ሃገርና ዝርጋሕ ሓባሪ ጽሑፋት፣ ብመራኸቢ ብዙሓንን ማሕበራዊ መራኸቢታትን ዝፍኖ ኣስተምህሮታት፣ ከምኡውን ጎስጓሳዊ ንጥፈታት ዘጠቓለለ እዩ። ኣቦ ወንበር ኣወሃዲ ኮሚተ ናይቲ ቅነ ኣቶ ኣማኑኤል ኣሮን ንኤረና ኣብ ዝሃቦ ሓበሬታ፣ ዕላማ ናይዚ ምስ ናይ ስራሕ መሻርኽቲ ብምትሕብባር ዝካየድ ዘሎ ጎስጓሳዊ ንጥፈታት፣ ኣብ ሕብረተሰብ ፈዋስነት፣ ኣድማዕነትን ውሕስነትን ዘጠቓልል ርትዓዊ ኣጠቓቕማ መድሃኒት ንምትብባዕን ዝሓሸ መረዳእታ ንምፍጣርን ከም ዝኾነ ገሊጹ። ኣዳሊናዮ ዘለና መደባት ሓደ ኣስተምህሮታት ብመልክዕ ፖስተራት ኣለና ኣብ ኩለን ትካላት ጥዕና ናይ ሃገርና ማለት እዩ። ካልኣይ ምሳኹም ምስ ሚኒስትሪ ዜና ብምትሕብባር ድማ ናይ መራኸቢ ብዙሃን ኣስተምህሮታትን ጎስጓሳትን ኣለና። ሕጂ ካብዚ ሓፀርቲ ናይ ቲቪ፣ ሬድዮን ጋዜጣን መልእኽትታት መዓልታዊ ናብ ህዝቢ ከም ዝበፅሕ ክግበር እዩ። ምስ ዝተፈላለዩ ሞያውያን ቃለ መሕተት ብኣርባዕተ ቋንቋታት ክግበር እዩ። እዚ ማለት ትግርኛ፣ ትግረ፣ ዓረብ፣ እንግሊሽ። ሳልሳይ እውን ናይ ማሕበራዊ ሜድያ ናይ ኣስተምህሮን ጎስጓሳትን መደብ ኣለና። ሕጂ ኣብዚኣ ኣነ ሓንቲ ክላበዋ ዝደሊ ኩሉ ህዝቢ ነዚ ኩሉ ዝግበር ዘሎ መደባትና ብኣንክሮ ክከታተሎ እላቦ። ዛጊት ንርትዓዊ ኣጠቓቕማ መድሃኒት ኣብ ሕብረተሰብና ዝምልከት ርጡብ መጽናዕታዊ ሰነድ እኳ እንተዘየሎ፣ መረዳእታ ህዝቢ ኣብ ዝሓሸ ደረጃ ከም ዝርከብ ዝጠቐሰ ኣቶ ኣማኑኤል፣ ተገልገልቲ ንዝተኣዘዘሎም መድሃኒት ብመሰረት መምርሕን ሓበሬታን ሰብ ሞያ ክወስድዎ፣ ግጉይ መድሃኒት፣ ዓቐንን ኣገባብ ኣወሳስዳን ዘጠቓልል ርእሰ ፍወሳ ከወግዱ፣ መድሃኒት ብግቡእ ኣገባብ ክዕቅቡ፣ ተረፍን ዕለቱ ዝሓለፈ መድሃኒትን ብግቡእ ከወግዱ፣ ጎድናዊ ሳዕቤን ኣብ ዘጋጥመሉ ድማ ብዝቐልጠፈ ንዝምልከቶ ኣካል ክሕብሩ ኣዘኻኺሩ። ዝተገብረ መጽናዕቲ እኳ የለን፣ ግን ከም ናተይ ግምጋም ክሪኦ ከለኹ ሎሚ ኣብ ዝሓሸ ደረጃ ኣለና ኢለ እየ ዝሓስብ። ግን ዝተርፈና ኣዝዩ ኣዝዩ ብዙሕ ብዙሕ ነገራት ኣሎ። ብፍላይ ካ ህዝቢ ክገብሮ ዘለዎ ኣብቲ ኣወሳስዳ ክጥንቀቕ ኣለዎ። ብሓፂሩስ እዛ ኣወሳስዳ ትብል ክፋል ድሕር ዳ ህዝቢ ብግቡእ ተረዲእዋ ዕላማ ናይቲ መደብ ተወቂዑ ኣሎ ማለት እዩ። ኣወሳስዳ ክንብል እንከለና መጀመርያ ሕሙም ናብ በዓል ሞያ ምስ ቀረበ መድሃኒት ምስ ወሰደ፣ እዚ መድሃኒት እዚ መዓስ መዓስ እዩ ዝውሰድ፣ ንኽንደይ መዓልቲ ክውሰድ ክኽእል ኣለዎ፣ ካልእ ምስቲ መድሃኒት ክገብሮ ዘለዎ ነገራት፣ ንኣብነት ምስ መስተ ይጋጮ ድዩ ኣይጋጮን፣ ወይ ክወስዶም ዘለዎምን ዘይብሉን መግብታት፣ ኩሉ እዚ ሓበሬታ እዚ ክወስድ ክኽእል ኣለዎ። እዚ ናቲ ርትዓዊ ኣጠቓቕማ መድሃኒት ንብሎ ዘለና ማለት እዩ። ፋርማሰቲካዊ ማሕበር ኤርትራ ሞያ ስነ መድሃኒት ናብ ዝለዓለ ደረጃ ንምብጻሕ ኣብ መንጎ ኣባላት ናይ ምይይጥ ባይታ ምፍጣር፣ ግዚኡን ደረጅኡን ዝሓለወ ናይ መድሃኒት ሓበሬታ ንግዱሳት ምቕራብ፣ ርትዓዊ ኣጠቓቕማ መድሃኒት ምትብባዕ፣ ከምኡ እውን ምስ ካልኦት ሞያውያን ማሕበራት ሽርክነት ብምፍጣር ህዝቢ ዝሓሸ ኣገልግሎት ጥዕና ከም ዝረክብ ምግባር ዝብል ዕላማታት ሒዙ ኣብ ወርሒ ነሓሰ 1992 ዝተመስረተን ኣስታት 400 ኣባላት ዝሓቖፈን ሞያዊ ማሕበር እዩ። ኣብ ንኡስ ዞባ ሻምብቆ ኣገልግሎት ትምህርቲ ብምሕያል ብቕዓትን ተሳታፍነትን ተምሃሮ ክብ ንምባል ብዝሓየለ ክስራሕ ሓላፊ ትምህርቲ ኣብቲ ንኡስ ዞባ መምህር መሓሪ ተሾመ ኣተሓሳሲቦም። ብቕዓት ንምምሕያሽ ዝተወስዱ ተበግሶታትን ዝተተግበሩ መደባትን ብመንጽር ዝነበረ ብልጫታትን ድኻማትን ብሰፊሑ ድሕሪ ምግላጽ፣ ሽግራት ብግቡእ ኣለሊኻ ንምፍትሖም ቀዳምነት ተዋሂቡ ክስርሓሉ፣ ተራ ወለዲ፣ መምህራንን ኣመሓደርቲ ከባብን ድማ ክዓቢ ኣዘኻኺሩ። ሓላፊ ኣሃዱ ማሕበራዊ ኣገልግሎት ኣቶ ሃይለ ተሾመ ብወገኑ፣ ዕድሚኦም ንትምህርቲ ዝኣኸሉ ቆልዑ ናብ ማእዲ ትምህርቲ ምቕራብን ግቡእ ምክትታል ምግባርን ሓላፍነት ወለዲ ከም ዝኾነ ብምጥቃስ፣ መሻርኽቲ ኣካላት እውን ኣበርክቶ ክገብሩ ተላብዮም። ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት ብግዲኡ፣ ብቕዓት ትምህርቲ ንምሕያል መምህራን ድኽመታት ንዘርኣዩ ተምሃሮ ኣለሊኻ ናይ ምሕጋዝ መደባት ከተግብሩ ተላብዮም። ተሳተፍቲ ኣብ መወዳእታ፣ ምክትታል ወለዲ ክሕይል፣ ዕዮ ክፍልን ዕዮ ገዛን ሓጋዚ ስለ ዝኾነ ክድፈኣሉ፣ ብቕዓት መምህራን ንምዕባይ ቀጻሊ ስልጠናታት ክውደብ፣ ጠንቂ ምቁራጽን ምትራፍን ተምሃሮ ተለልዩ ፍታሕ ክናደየሉ፣ ከምኡውን ሕጽረት መጽሓፍቲ ፍታሕ ክረክብ ተላብዮም። ዓይኒ ኣዝያ ተነቃፊት ህዋስ ስለ ዝኾነት፣ ኣብኣ ዝረአ ጸገም ይንኣስ ይዕበ ሸለል ክበሃል ከም ዘይግባእ እዮም ሞያውያን ዝመኽሩ። ስለዚ ድማ ዑረት ዘስዕቡ ሕማማትን ሓደጋታትን ንምውጋድ ኣብ ክንክን ኣዒንቲ ዕቱብነት ክህሉ ይጽውዑ። ወኪል ኤሪና ዮናታን የዕብዮ ብዛዕባ እዚ ዘዳለዎ ጸብጻብ ኣሎ፣ እልልታ ሃብተማርያም ከተቕርቦ እያ። ዑረት ዘስዕቡ ሕማማትን ሓደጋታትን ንምውጋድ፣ ሕብረተሰብ ብሓፈሻ፣ ወለዲ ድማ ብፍላይ፣ ኣብ ዕለታዊ ንጥፈታቶም ክንክንን ጥንቃቐን ከዘውትሩ፣ ከምኡ እውን ወቕታዊ መርመራታት ዓይኒ ከካይዱ ሞያውያን ጸዊዖም። ሜዲካል ዳይሬክተር ሃገራዊ መወከሲ ሆስፒታል ብርሃን ዓይኒ ዶክተር ካሕሳይ ፍስሃጼን ምስ ኤሪና ኣብ ዝገበሮ ቃለ መሕትት፣ ዓይኒ ኣዝያ ተነቃፊት ህዋስ ስለ ዝኾነት፣ ኣብኣ ዝረአ ጸገም ይንኣስ ይዕበ ሸለል ክበሃል ከም ዘይግባእ ብምዝኽኻር፣ ኣብ ዓይኑ ዘይንቡር ምቕያሕ ወይ ቃንዛ ዘስተብሃለ፣ ተቐላጢፉ ናብ ዝቐረበ ትካል ጥዕና ብምኻድ ምኽርን ሕክምናዊ ረድኤትን ክረክብ ኣተሓሳሲቡ። ኣብ ዝሓለፈ 9 ኣዋርሕ ኣብቲ ሆስፒታል ልዕሊ 51,000 ሕሙማት ኣገልግሎት ከም ዝረኸቡ ዝሓበረ ዶክተር ካሕሳይ፣ ካብዚኦም ልዕሊ 3000 ከቢድ መጥባሕቲ፣ ዝበዝሐ ናይ ካታራት፣ 1200 ድማ ፎኪስ መጥባሕቲ ከም እተገብረሎምን ውጽኢቱ ዕዉት ምዃኑን ኣብሪሁ። ሓፈሻዊ 51,163 ኣብ OPD ተራእዮም እዮም። ካብዚኦም ሓደስቲ 27,950 ክኾኑ ከለዉ፣ ብተደጋጋሚ ዝተሓከሙ ኸዓ 22,913 እዮም። እዚ ነቶም ብደገ ተሓኪሞም ዝኸዱ ኣባና ዘይድቅሱ እዩ። ሕጂ እቶም ደቂሶም ዝሕከሙ ኣብ ክልተ ይምቀሉ። መጥባሕታዊ ሕክምና ዘድልዮምን ብመድሃኒት ጥራሕ ዝሕከሙን ኣለዉና። ሕጂ እቲ ዝበዝሐ እቲ ናይ መጥባሕታዊ ሕክምና እዩ። ካብዚኦም ልዕሊ 3000 ዝኾኑ ክብድ ዝበለ መጥባሕቲ ዝተገብረሎም እዮም። ካብኡ እውን እቲ ዝበዝሐ ካታራክት እዩ ነይሩ። ሎሚ ዓመት ምስ ናይ ስራሕ መሻርኽቲ ብምትሕብባር ፍሉይ ሕክምና ምትካእ ኮርንያ ማለት መስትያት ዓይኒ ን18 ሰባት ከም እተኻየደ ጠቒሱ ድማ፣ ኣብ ዓቕሚ ሰብን መሳርሒታትን ብዝግበር ዘሎ ገዚፍ ወፍሪ ዝወሃብ ኣገልግሎት ኣብ መጻኢ እውን ብዓይነትን መጠንን እናማዕበለ ከም ዝመጽእ ገሊጹ። እዚ ዓመት እዚ ቁሩብ ፍልይቲ ዝገበረታ ናይ ኮርንያ ትራንስፕላንት ምስ መሻርኽትና ናይ ደገ ብምትሕብባር መጺኦም ገይሮምልና እዮም። ሕጂ እዚ መስትያት ዓይኒ ሓበላ ዝነበሮም ብሰንኪ መሃረምቲ ድዩ ብሰንኪ ዝኾነ ሒዞምልና ዝመጹ ኣብ ሆስፒታልና ኮይኖም ገይሮሞ። ሕጂ እዚ ብዙሕ ካብኡ ዕዉት እዩ ነይሩ። ንመጀመርያ ግዜ ከኣ ኣብ ሃገረ ኤርትራ ናይ ትራንስፕላንት ዝግበር ዘሎ እዚ እዩ። ሕጂ እውን መደብ ኣለና። ንወርሒ 1 ዝመጹ ክህልዉና እዮም። መንእሰያት ሰብ ሞያ ሕክምና ብጊድኦም ኣብ ተገልገልቲ ገኒኖም ዝረኣዩ ሕማማት ብጉድለት ጽሬት ዝስዕቡ ከምኡ እውን ግላኮማን ካታራክትን ምዃኖም ብምሕባር፣ በብግዜኡ ዝዋደድ ዘሎ ዘመናዊ መሳርሒታት ኣብ ኣሳልጦን ብቕዓትን ዝወሃብ ኣገልግሎት ዓቢ ኣስተዋጽኦ ይገብር ከም ዘሎ ኣብሪሆም። ኣብቲ መመርመሪ ክፍልታት ተቐይሩ ዘሎ መሳርሒታት ከምዚ ክንሪኦ ዝጸናሕና ብሓፈሻ ብዙሕ እዩ። ቴክኖሎጂ ልክዕ ከምቲ ካልኦት ዓለም ዝሰርሕዎ ዘለዉ ዳርጋ ማዕሪኦም ንኸይድ ኣለና። ምስኦም ማዕረ ማዕረ ኢና ንኸይድ ዘለና። ጽቡቕ ኣካይዳ፣ ጽፈት ስራሕ፣ ብዙሕ ንገብር ኣለና። ኣብ መወዳእታ፣ ሓላፊ ምክትታል ውሽጣዊ ብቕዓት ሆስፒታል ብርሃን ዓይኒ ኣቶ ገብረ እግዚኣብሄር ሃይለ፣ ዝወሃብ ኣገልግሎት ንምምሕያሽ ቀጻሊ ጻዕሪ ይካየድ ከም ዘሎ ብምሕባር፣ ዝኾነ ጉድለት ምስ ዝረአ ድማ ንምእራሙ ዘሎ ቅሩብነት ኣረጋጊጹ። ዝካየድ ንጥፈታት ኣብዚ ሆስፒታልና ብካታራክት ዝመጽእ ረኽሲ ናይ ዓይኒ መጥባሕቲ፣ ኣብ ሰሙን ክሳብ ን90 ዝኣኽሉ ሰባት እናገበርና ኢና ንኸይድ። 90 በብመዓልቱ ካብ ሶኒ ክሳብ ዓርቢ ዘሎ ግዜ 90 ሰባት ኣብ ሰሙን ንገብር። እዚኦም ሓደ መዓልቲ ደቂሶም ኣብ ካልኣይ መዓልቲ ንገዝኦም እዮም ዝፋነዉ። ክሳብ ሕጂ ረኺብናዮ ዘለና ውጽኢት ናይ ኩነታት ዓይኒ ካታራክት ብጣዕሚ ጽቡቕ እዩ። ስለዚ ኣብ ተወፋይነትን ናይ ስራሕ ንጥፈትን ናይ ኣባላት ክትሪኦ ከለኻ ድማ ብዝለዓለ ሓላፊት ጨንፈር ሃማደኤ ዞባ ደቡብ ወይዘሮ ሰናይት ኣፈወርቂ ብ31 ጥቅምቲ ኣብ ከተማ ዓዲ ቀይሕ ኣብ ተራ ደቂ ኣንስትዮ ኣብ መደባት ልምዓት ዘተኮረ ሰሚናር ኣካይዳ። ኣብቲ ልዕሊ 2000 ነበርቲ ምምሕዳራት ከባቢ ሃዳሙ፣ ሕሽመለ፣ ሓይነባን ዑናቡርን ከምኡውን ሰራሕተኛታትን ተምሃሮን ካልኣይ ደረጃን ዝተሳተፍኦ ሰሚናር፣ ደቂ ኣንስትዮ ኣብ ትምህርትን ስራሕን ኪኖ ተወዳዳርነት ብሉጽነት የርእያ ከም ዘለዋ ዝጠቐሰት ወይዘሮ ሰናይት፣ መሊሰን ክሕይላን ንቑሕ ውዳቤታተን ከደልድላን ተላብያ። ተራ ጓል ኣንስተይቲ ኣብ መደባት ልምዓት ካብቲ ኣብ ምምጻእ ንናጽነት፣ ምዕቃብ ሃገራውነትን ልኡላውነትን ዝነበረን ክፍለ ከም ዘይኮነ ብምሕባር፣ ነዚ ዝበቅዕ ዓቕሚ ንኽድልባ ተሳትፎአንን ብቕዓተንን ኣብ መኣዲ ትምህርቲ ክብ ንምባል፣ ሞያዊ ስልጠናታት ክቐስማን ቁጠባዊ ዓቕመን ከሐይላን ዝተጀመረ ጻዕሪ ብዝለዓለ ከም ዝቕጽል ገሊጻ። ሓላፊት ፖለቲካዊ ጉዳያት ወይዘሮ ርግበ ወልደማርያም ብወገና፣ ኣብ ዝመጽእ ኣዋርሕ ምርጫ ቦርድ ሃማደኤ ክካየድ ስለ ዝኾነ፣ ደቂ ኣንስትዮ ብብቕዓትን ተወፋይነትን ዘገልግለአን ከለልያ ኣተሓሳሲባ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ብግዲኡ፣ ብዘይተሳታፍነት ደቂ ኣንስትዮ ምሉእነት ክህሉ ስለ ዘይክእል፣ ተራ ምምሕዳራትን ናይ ስራሕ መሻርኽትን ክዓዝዝ ኣተሓሳሲቡ። ተሳተፍቲ ብወገነን፣ ዝውደብ ሞያዊ ስልጠናታት ቀጻልነት ክህልዎ፣ ኩነታት ደቂ ኣንስትዮ ንምፍላጥ ኣብ ሰሰለስተ ወርሒ ርክባት ክካየድ ዝብልን ካልእን ርእይቶታት ኣቕሪበን። ጨንፈር ዞባዊ ቁጽጽር ዞባ ሰሜናዊ ቀይሕ ባሕሪ ኣብ ድሕነት መግብን መግቢ ወለድ ሕማማትን ዘተኮረ ስልጠና ብ24ን 25ን ጥቅምቲ ኣብ ፎሮ ኣካይዱ። እቲ ስልጠና ኣብ ድሕነት መግቢ፣ ንጽህና መግቢ፣ ዕቃበ መግቢ፣ ከምኡውን ጠንቅን ሳዕቤናትን መግቢ ወለድ ሕማማት ዘተኮረ ኮይኑ፣ ኣባላት ምምሕዳር ሕርሻ፣ ጥዕና፣ ሃብቲ ባሕርን ወነንቲ ወሃብቲ ኣገልግሎትን ትካላትን ተሳቲፎሞ። ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ፎሮ ኣቶ ተስፋይ ተወልደ ኣብ ዘስምዖ ቃል፣ ቁጠባዊ መነባብሮ ሕብረተሰብ ንምምሕያሽ ዝካየድ ጻዕሪ ዝበለጸ ውጽኢት ንኽርከቦ ተራን ኣበርክቶን መሻርኽቲ ኣካላት ክዓዝዝ ጸዊዑ። ብቕዓቱን ድሕነቱን ዘይተሓለወ መግቢ ጥዕናዊ ጸገማት ከም ዘስዕብ ዝሓበረ ወኪል ጨንፈር ዞባዊ ቁጽጽር ኣቶ ቶማስ ደሳለ፣ ብመግቢ ዝስዕቡ ሕማማት ንምክልኻል ብዝለዓለ ክድፍኣሉ ከም ዝግባእ ኣዘኻኺሩ። ተሳተፍቲ ብወገኖም፣ ኣብ ውሑስ ዘይኮነ ቦታ ዝካየድ ምሕራድ ስጋ ቅልጡፍ መፍትሒ ክናድየሉ፣ መሸጣ ብዘይሕጋዊ ኣገባብ ዝኣቱ መድሃኒት እንስሳን ጸረ ባልዕን ግቡእ ቁጽጽር ክግበረሉ፣ ምንጩ ዘይፍለጥ መዓር ስጉምቲ ክውሰደሉ፣ ከምኡውን ውጽኢት ጸባን ስጋን ዕቱብ ክትትል ክግበረሉ ዝብል ርእይቶታት ኣቕሪቦም። ኣካያዲ ስራሕ ምምሕዳር ንኡስ ዞባ ፎሮ ኣቶ ፍስሃየ ገብረ ሃዋርያት ኣብ ዝሃቦ መዛዘሚ ቃል፣ ብቕዓትን ድሕነትን መግቢ ንምርግጋጽ ኣብ ዝካየድ ዕማም ምምሕዳር ንኡስ ዞባ ብዝለዓለ ከም ዝሰርሓሉ ኣረጋጊጹ። ዝስዕብ ዜና ወጻኢ እዩ። ዝኸበርኩም ተኸታተልትና፣ ምክትታልኩም ክትቅጽሉ ደጊምና ብኽብሪ ንዕድም። ሓውሲ ደሴት ኮርያ ናብ ውግእ ከየምርሕ ኣብ ዘስግኣሉ ዘሎ እዋን፣ ኣሜሪካ፣ ደቡብ ኮርያን ጃፓንን ብ3 ሕዳር ሓባራዊ ልምምድ ነፈርቲ ኣካይደን። ኣብቲ ኣብ ግዝኣት ደቡብ ኮርያ ዝተኻየደ ሓባራዊ ልምምድ፣ ኣሜሪካ ስትራቴጂያውያን ደብደብቲ ነፈርቲ ከም ዘሳተፈት ተገሊጹ። እቲ ልምምድ መቐጸልታ ናይቲ ሰለስቲአን ሃገራት ዘካየድኦ ካብ ሰሜን ኮርያ ክመጽእ ንዝኽእል ስግኣት ንምምካት ዝዓለመ ንጥፈታተን ከም ዝኾነ እየን ገሊጸን። ሰለስቲአን ሃገራት ሓባራዊ ልምምድ ነፈርቲ ከካይዳ ኣብዚ ዓመት እዚ ንኻልኣይ ግዜአን ኮይኑ፣ ኣሜሪካ ደብደብቲ ነፈርቲ ናብቲ ቦታ ከተንቀሳቕስ ድማ ኣብ ውሽጢ ዓመት ንራብዓይ ግዜኣ እዩ። ንቕልውላው ሓውሲ ደሴት ኮርያ ዘጋድድ ንጥፈታት ተካይድ ዘላ ኣሜሪካ፣ ኣብ ደቡብ ኮርያን ጃፓንን ንዘሎ ማዓስከራታ ከተስፍሖ ምስተን ሃገራት ተሰማሚዓ ከም ዘላ ዝፍለጥ እዩ። ኣሜሪካ ኣብ ግዝኣት ክልቲአን ሃገራት ኣስታት 80,000 ወተሃደራት ኣዋፊራ ከም ዘላ ይፍለጥ። ኣባል ሃገራት ኣፍረይትን ለኣኽትን ነዳዲ ኦፔክን መሻርክተንን መጠን ፍርያት ንምጉዳል ዝገብርኦ ስምምዕ ብሓደ ወርሒ ክናዋሕ ወሲነን። በዚ መሰረት እቲ ኣብ መወዳእታ ናይዚ ወርሒ እዚ ከብቅዕ ዝነበሮ ስምምዕ ክሳብ መወዳእታ ወርሒ ታሕሳስ ክጸንዕ ምዃኑ ተፈሊጡ ኣሎ። እተን ሃገራት ዋጋታት ንምትዕርራይን መጠን ፍርያተን ዕለታዊ ብ2.2 ሚልዮን በርሚል ከጉድላ ኣብ ሕዳር 2023 ከም ዝተሰማምዓ ጸብጻባት የረድኡ። ኣባል ሃገራት ኦፔክን ሩስያ እትርከበን መሻርክተንን ነቲ ስምምዕ በብእዋኑ ከናውሕኦ ከም ዝጸንሓ ዝፍለጥ እዩ። እቲ ስጉምቲ እታው ነዳዲ ኣብ ልዕሊ ዝጽበያ ሃገራት ተጽዕኖ ዝፈጥር ከም ዝኾነ እዮም ክኢላታት ዝጠቕሱ። ብ3 ሕዳር ኣብ ሰሜናዊ ሸነኽ ኢራን ዝተኸስተ 4.8 ሬክተር ምንቅጥቃጥ ምድሪ ሰብኣውን ንዋታውን ጉድኣት ኣውሪዱ። በቲ ኣብ ከተማ ጋርስማር ዘጋጠመ ተፈጥራዊ ሓደጋ 24 ሰባት ከም ዝቖሰሉን መጠናዊ ንዋታዊ ዕንወት ከም ዝወረደን ሰብ መዚ ስርሒት ምድሓን ህይወት ኢራን ገሊጾም። እቲ ኣብ 11 ኪሎ ሜተር መዓሙቕ ዝተኸስተ ምንቅጥቃጥ ክሳዕ ርእሰ ከተማ ቴሄራን ከም ዝተሰምዐ እቶም ሰብ መዚ ብተወሳኺ ገሊጾም። ኢራን ብሓደጋታት ምንቅጥቃጥ ምድሪ ብተደጋጋሚ ካብ ዝጥቃዕ ሃገራት ምዃና ዝጠቐሱ ጸብጻባት ብሰንኩ ሰብኣውን ንዋታውን ክሳራታት ከም ዝወርድ የረድኡ። ኣብቲ ሃገር ኣብ 1990 ብዘጋጠመ 7.4 ሬክተር ምንቅጥቃጥ ምድሪ 40,000 ሰባት ሞይቶም፣ ልዕሊ 300,000 ቆሲሎም፣ ኣስታት ፍርቂ ሚልዮን ድማ ብዘይ መጽለሊ ተሪፎም ምንባሮም ይፍለጥ። ቅልውላው ዞባ ማእከላይ ምብራቕ እናኸረረ ኣብ ዝኸደሉ ዘሎ እዋን፣ ኣሜሪካ ኒውክሌሳዊ ኣጽዋር ዝዋደድለን ስትራቴጂያውያን ደብደብቲ ነፈርቲ ናብቲ ዞባ ከም ትልእኽ ሓቢራ። እዚ ሓድሽ ወተሃደራዊ ተልእኾ ሚሳይላትን ተወሰኽቲ ወተሃደራትን ከም ዘጠቓልል ዝገለጸ ቤት ጽሕፈት ፔንታጎን፣ ክሳብ መወዳእታ ናይዚ ዓመት ተግባራዊ ከም ዝኸውን ኣፍሊጡ። እቲ መደብ መቐጸልታ ናይቲ ኣሜሪካ ኣብ ልዕሊ እስራኤል ክስዕብ ንዝኽእል ስግኣት ብምግታእ ረብሓታታ ኣብቲ ዞባ ንምውሓስ ክካየድ ዝጸንሐ ወተሃደራዊ ንጥፈታት ምዃኑ ናይ ቀረባ ተዓዘብቲ ይገልጹ። ኣሜሪካ ኣቐዲማ ዓርሞሽሽ መራኽብ ውግእ ዘጠቓለለ ኣሃዱ ናብ ዞባ ማእከላይ ምብራቕ ከም ዝለኣኸት ጸብጻባት ይሕብሩ። ምምሕዳር ፕሬዚደንት ጆ ባይደን፣ እስራኤል ኣብ መወዳእታ 2023 ኣብ ልዕሊ ወሽመጥ ቃዛ ደብዳብ ካብ ትጅምር እንዳሓር ጥራይ ልዕሊ 25 ቢልዮን ዶላር ዝግመት ወተሃደራዊ ደገፍ ከም ዝለኣኻ ይፍለጥ። ይኹን እምበር፣ እቲ ደገፍ ኣብቲ ዞባ ንዝተፈጥረ ወተሃደራውን ጸጥታውን ቅልውላው መሊሱ ኣጋዲድዎ ከም ዘሎ ናይ ቀረባ ተዓዘብቲ ይገልጹ። እስራኤል ኣብ ልዕሊ ወሽመጥ ቃዛ፣ ሊባኖስ፣ ኢራንን ካልኦት ሃገራት እቲ ዞባን ተካይዶ ዘላ መጥቃዕታት ብደገፍ ሃገራት ምዕራብ፣ ብቐንዱ ከኣ ብናይ ኣሜሪካ ምዃኑ ይፍለጥ። መንግስቲ ኒጀር ንዝተፈላለየ ጽላታት ዘገልግላ ሳተላይታት ንምሽማትን ንምትካልን ምስ ሩስያ ተሰማሚዑ። እዚ ብ2 ሕዳር ኣብ ከተማ ኒያሚ ዝተበጽሐ ስምምዕ፣ መንግስቲ ኒጀር ኣብ መራኸቢታት ስነ ፍልጠታዊ መጽናዕትን ጸጥታን ዝዓለማ ሰለስተ ሳተላይታት ንምውዳድ ምዃኑ ሰብ መዚ ክልቲአን ሃገራት ኣፍሊጦም። እቲ ውዕል ሕጽረት መራኸቢታትን ጸጥታዊ ሃጓፋትን ኒጀር ኣብ ምቅላል እወታዊ ተራ ክጻወት ከም ዝኽእል ይእመት። እቲ መደብ ኣብ ዝመጽእ 4 ዓመታት ክትግበር ትጽቢት ከም ዝግበር መንግስቲ ኒጀር ገሊጹ። መንግስቲ ምዕራብ ኣፍሪቃዊት ሃገር ኒጀር ምስ ሩስያ ኣብ ቁጠባዊ፣ ንግዳዊ፣ ጸጥታውን ወተሃደራውን ጽላታት ዘጠቓለለ ስምምዓት ክፍርም ምጽንሑ ጸብጻባት የረድኡ። ምትእትታው ሃገራት ምዕራብ ንኲናት ዩክሬን ዝኸፍአ ኣንፈት ከም ዘትሓዞ ኣባል ኔቶ ዝኾነት ስሎቫክያ ወቒሳ። ቀዳማይ ሚኒስተር ስሎቫክያ ሮበርት ፊኮ፣ ሃገራት ምዕራብ ንዩክሬን ዝገብርኦ ዘለዋ ወተሃደራዊ ደገፍ ክሳዕ ዘየቋርጽኦ እቲ ኲናት ክዓርፍ ከም ዘይክእል እዩ ብ2 ሕዳር ገሊጹ። ኲናት ዩክሬን ናብ ኒውክሌሳዊ ውግእ ከየምርሕ ከም ዘስግእ ብምጥቃስ፣ ሃገራት ምዕራብ ብሰላማዊ መገዲ ንምፍትሑ ክጽዕራ ጸዊዑ። ቀዳማይ ሚኒስተር ሮበርት ፊኮ፣ ሃገሩ እቲ ኲናት ብሰላም ንምዕራፍ ኣብ ዝግበር ዘሎ ጻዕሪ ከም እትጽንበር ብምጥቃስ፣ ካልኦት ሃገራት ተመሳሳሊ ስጉምቲ ክወስዳ ተማሕጺኑ ኣሎ። ስሎቫክያ ጥራይ ዘይኮነት፣ ብርክት ዝበላ ካልኦት ኣባላት ኔቶ እውን ተመሳሳሊ ጻውዒት ከቕርባ ጸኒሐን እየን። ብኣሜሪካ ዝምራሕ ኔቶ፣ ኲናት ዩክሬን ናብ ረብሕኡ ንምቕያር ዝልእኮ ዘሎ ገዚፍ ወተሃደራዊ ደገፍ ነታ ሃገር ናብ ዓሚቕ ቅልውላው ሸሚምዋ ከም ዘሎ ናይ ቀረባ ተዓዘብቲ ይሕብሩ። ዝኸበርኩም ተኸታተልትና፣ ዜና ንምፍጻም ኣርእስታቱ ከዘኻኽረኩም። ፕሬዚደንት ኢሳያስ ንቻምፒዮን ብሽክለታ ኣፍሪቃ ሄኖክ ሙሉብርሃን ተቐቢሉ ኣተባቢዑ። ፋርማሲቲካዊ ማሕበር ኤርትራ ንውሑስ ኣጠቓቕማ መድሃኒት ዝምልከት ጎስጓስ የካይድ ኣሎ። ኣብ ንኡስ ዞባ ሻምብቆ ብቕዓትን ተሳታፍነትን ተምሃሮ ክብ ንምባል ክስራሕ መተሓሳሰቢ ቀሪቡ። ኣሜሪካ፣ ደቡብ ኮርያን ጃፓንን ብ3 ሕዳር ሓባራዊ ወተሃደራዊ ልምምድ ነፈርቲ ኣካይደን። ኣባል ሃገራት ኦፔክን መሻርኽተንን መጠን ፍርያት ንምጉዳል ዝገበርኦ ስምምዕ ኣናዊሐንኦ። ኣብ ኢራን ዝተኸስተ 4.8 ሬክተር ምንቅጥቃጥ ምድሪ ሰብኣውን ንዋታውን ጉድኣት ኣውሪዱ። ንሕጂ ዝተዳለወ ዜና ኣብዚ ተፈጺሙ። ምስ ዝተረፉ መደባት ኤሪ ቲቪ ክንገድፈኩም። ብወገንና ብሩኽ መዓልቲ።